مش عكادني كبد عفر لما يمرحني نسو ما قد هدعا ما انتو سمو إلو ما قد تركي مرحني برتكا مغسكا يسانا عني جاوه قوصاي جغرباني يو لين إزابة قوصاي نسو جغرباني Rabayei gosayei iyu ne godadi lebinayin anı muşa yoveni. Amin. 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 لك زيابير يخون اسكدس هاي بلونا كندا يخم دس سبلكم قويت هاي بارا هاللويا مسكو جل عقلي عقلي قويت هاي بارا خبرنا اسمه يخون عزيم دس سبلو اليوم أبو ما ديم نرأيو قويت هاي بارا صوم كان سمايل هبو ومي خوب قويت هاي خبر خبرنا اسمه يخون نايم الدقة قام معلتي أمون إحنا حاج زيابير قواساي كن بلينا اسكعاويلنا እግዚአብሔር ጓሳዬ እዩ እግዚአብሔር ጓሳዬ እዩ ጎይታ ይባረክ አዳውን ሐፋ ቢልና ንደቀና ኸንባረኾሚና ሆነ አገልጋል ኢንጂነር ጆን አብዝ መጽይ ብጸሎት ኩባረኾሚ ሃሌሉያ ሃሌሉያ እስኪ ክብሪ ነቲ በቁልዕነቶም ኣብ ቤቱ ዝተኽሎም ዘሎ እግዚኣብሔር ኣምላኽ ሃሌሉያ እስኪ ኢድና ዘርጊሕና ክንባርኾም ኢና እግዚኣብሔር ኣምላኽ ነመስግነካ ንባርኸካን ኣሎና ነዞም ደቅና እግዚኣብሔር ጐይታ ሰራዊት ኣቦ ካብ ቁልዕነቶም እግዚኣብሔር ንዓኻ እናረአዩ እግዚኣብሔር ኣምላኸይ ኣብ ቤትካ ክትከሉ እግዚኣብሔር ጐይታ ሰራዊት ኣቦ ብቓልካ ክዓብዩ እግዚኣብሔር እዚ ጸጋ እዚ እውን ካባኻ እዩ ሞ ተመስገን እግዚኣብሔር ኣምላኽ ሕጂ እውን ንባርኾም ኣሎና እግዚኣብሔር
እግዚአብሔር ጎይታ ሰራዊት አቦ ናአኻና ኽበሩ ቤት ካይዕበዮ ብኢየሱስ ክርስቶስ ስም እግዚአብሔር ጎይታ ሰራዊት አቦ በአኻና ተጓሰዮ ኣብ ቤትካ ይዕበይልና ንባርኾም ኣሎና እግዚአብሔር ኣብ ዝኸድዎ ዘበለ እግዚአብሔር ጎይታ ሰራዊት አቦ ስምካ ዝፅውዑ ኮይኖም ክዓብዩ እግዚአብሔር ኣብ ቁልዑነቶም እግዚአብሔር ጎይታ ሰራዊት አቦ ቃል ካብኦም ይተኸል ብኢየሱስ ክርስቶስ ስም እግዚአብሔር ጎይታ ሰራዊት ንስኻ እግዚአብሔር ኣምላኽ ተሓልየሎም ንስኻ ትጓስዮም ኣምላኽ ኢኻ እሞ እግዚአብሔር ጎይታ ሰራዊት እግዚአብሔር ምስ ዓበዮ እግዚአብሔር ኣምላኸይ ኣብ መገድካ ክኾኑ ካብ መገድካ ከየግልሱ እግዚአብሔር ኣምላኸይ በዚ ናይ ዓለም ሲስተም ከይተሓዙ እግዚአብሔር ጎይታ ሰራዊት ኣቦ ብቓልካ እግዚአብሔር ኣምላኸይ ነቲ ናይ ሰይጣን ዘበለ እናፍረሱ እግዚአብሔር ኣምላኸይ ንዓኻ ከገልግሉካ እግዚአብሔር ብኢየሱስ ክርስቶስ ስም መንፈስ ካብ ልዕሊኦም ይኹን እግዚአብሔር ጎይታ ሰራዊት ኣቦ ነዚ ክትገብር እሙን ኢኻ እግዚአብሔር ነቶም እግዚአብሔር ብዓቕሊ ዝጓሲይዎ መምሃራኖም ንባርኽ ኣሎና ብኢየሱስ ክርስቶስ ስምስትውዓል ጥበብ ዓቕሊ ክትቦም እፅሊ ኣለኹ እግዚአብሔር ነዞም ቆልዑ ንምልእላይ እግዚአብሔር ኣምላኸይ ገዲፎም እግዚአብሔር ኣምላኸይ ዘሕልፍዎ ዘበለ ግዜ ኩሉ እግዚአብሔር ብዕፅፊ ክትባርኾም እፅሊ ኣለኹ ንወለዶም ባርኽ እግዚአብሔር ኣብ ወለዶም እውን እግዚአብሔር ንኢየሱስ እናርኣዩ ክዓብ እግዚአብሔር ንወለዶም እውን እግዚአብሔር ኣብ ቤቶም እግዚአብሔር ጎይታ ሰራዊት ኣቦ ክትባርኾም ፅሊ ኣለኹ ስለ ኩሉ ነገር ተመስገን ክብሪ ምስጋና ዕብየት ካብ ዘለኣለም ዘለኣለም ንዓኻ ይኹን ብስም ተፍቅሮ ወድኻ ኢየሱስ ክርስቶስ ዘለና ኣሜን።